ሰበይቲ መርከብ ትበሃል ሰበይቲ ኣላ። ኩልኹም ኢኹም ትፈልጥዋ ኢኹም እዛ ሰበይቲ። በቃ እንድዒ ብጣዕሚ እያ ተፈንፍነኒ። ኣነ ንኽሪኣ ወላ እየ ዝፍንፍን። I don't know፣ ዕድመ ናይ ኣደይ ዝሓዘት ሰበይቲ እንድዒ ማራ ተፈንፍን ሰበይቲ እያ። መርከብ ትበሃል። ብዙሕ ብደለይቲ ፍትሒ ብበዓል ኤልሳ ጭሮም፣ ብዙሕ ኤልሳ ጭሮም ሕምምቲ ቆልዓ ኣላታ፣ እግዚኣብሄር እዩ ከምዚ ገይርዋ፣ ገለ፣ ገለ፣ ገለ ትብል ስለ ዝሰማዕኽዋ እየ እዛ ሰብ እዚኣስ መን ምዃና ክነግረኩም ወሲነ ማለት እዩ። ፐርሰናል ሰብ ክዝንጥል ስለ ዝሰማዕኽዋ። ኤልሳ ጭሮም ከምዚ ገይራ፣ ኤልሳ ጭሮም ጓላ ሕምምቲ ዶ እግዚኣብሄር ቀጺዕዋ ገለ ክነግረኩም መን ከም ተቐጽዐ ብእግዚኣብሄር። ኦኬ፣ እዛ ሰበይቲ እዚኣ ብጣዕሚ ስዲ ሰበይቲ እያ። ብጣዕሚ ስዲ ክብለኩም ከለኹ ኸዓ ኣብ ሕብረተሰብና፣ ኣብ ታሪኽ ሕብረተሰብና ከማ ዓይነት ኣይኮነን። ሓበሻ ኣደ ኤርትራዊ እሞ ግደፍዎ። ሓበሻ ፒሪየድ፣ ሓበሻ፣ እተን ሓበሻ ኣደ ክትበቅዕ ዘይትኽእል ሰበይቲ ኣብዚ ኮይና ኣብ ላይፍ ኣትያ ብውፁዕ ህዝቢ በቃ ብብዙሕ ሰባት ትዛረብ ዘላ ሰበይቲ እያ እዛ ሰበይቲ እዚኣ። ተረዲእኩም? ክብሪ ዘየድልያ ሰበይቲ። እቶም ትከታተልዋ ወላ ብጣዕሚ እየ ዝንዕቐኩም። ኣነ ናባይ ትሰድዎ ይሪኣ ገለ ምሽ፣ እንታይ እያ ትገብር ዘላ? ሕጂ ወሲነ ማለት እዩ፣ እቲ ናታ ጉድ ክዛረብ። እዚ ዘወሰነኒ ምኽንያት ከዓ ምናልባት ዶ ቁሩብ እዛ ሰበይቲ እዚኣስ እቲ ሓቅነት እንታይ ናታ ቁሩብ ኣብዚ ምስ ወፀስ የሕፍራ ዶ ኢለ እየ ኣነ። ኣነ ንባዕለይ ኢለኩም ኣቐዲም ኣብዛ ርእስቲ እንታይ ኢለኩም፣ ክሓጥ እየ፣ ሓቂ ተዛሪበ ክሓጥ እየ እሞኒ እናዘዝ ኣለኹ ኢለኩም። ጸሎት ግበሩለይ። እዚኣ ሓጢኣት ትፈርሕ ኣነ ፐርሰናል ኣደ ክትንክፋ ኢለ ብጀነራል ሆ ሆ ጸርፊ እየ እምበር እዚ ሓንቲ ሰበይቲ ሽም ኣልዒልካ ሓደ ሰብኣይ ሽም ኣልዒልካ ገለ ዘረባ ብዙሕ ኣይፈቱን እየ ኣነ። ብዝኾነ እዛ ሰበይቲ እዚኣ ሓደ ሰብኣይ ነይርዋ። ትሩ ስቶሪ፣ ኣብ ሕጊ ኣብ ምክሳስ ዝተበጽሖ ነገር እዩ እዚ። ሓደ ሰብኣይ ነይርዋ። ሰብኣያ ዋላ ስዲ እዩ። ስዲ፣ ስዲ ሰብኣይ እምበር ከምዚ ሕጂ እዚ ግብሪ እዚ ኣይምገበሮን። ብዝኾነ ሰብኣያ ዓርካ ነይሩ፣ ብሓንሳብ ነብሩ ገለ ነይሮም። ሕጂ ሰብኣያ ክንሱ ንጓላ ለሚድዋ፣ በኽሩ ጓላ ኣላታ፣ ዓባይ ጓል ለሚድዋ፣ ምስ ጓላ ከዓ ክድቅስ ጀሚሩ እዚ ሰብኣይ እዚ። ምስ ጓላ ክድቅስ ምስ ጀመረ፣ ማዕረ ከምዚ ስድታት ረሳሓት እዮም ንምባል እየ። ጓላ ባዕላ ገለ ስቕ ኢላ ረሳሕ ናይዞም ጌሮ ጸለምቲ ናብራ ህይወት ዘለዋ ሰበይቲ እያ። ከም ሰብ መሲላ ላይፍ ኣትያ ትዛረብ ዘላ። ንዚ ንኸረድአኩም እየ። ኣገዳሲት ኣይኮነትን። ደጋጊመ ክነግረኩም ብድሕሪ ሕጂ ብዛዕባ እዛ ሰበይቲ እዚኣ ግን ናባይ ኢንባክስ ተጌርኩም ንዓኹም እየ ከዓ ክጸርፈኩም። ሕጂ ሰብኣያ ሓንቲ መዓልቲ ትመጽእ ምስ ጓላ ለሚዱ ነይሩ፣ ለሚዱ፣ ለሚዱ፣ መወዳእታ እዛ ጓል ብሓንሳብ ደቂሶም ከለዉ ትረኽቦም ማለት እዩ። ምስ ጓላ። እዚ ሕማም እዚ እውን እዩ ዝዕብዳ ዘሎ። እቲ ሕርቃና ኣባና እያ ተውፅኦ ዘላ። እቲ ሕርቃና ኣብ ሜድያ ወፅያ፣ እቲ ናይ ውሽጣ ሕማም፣ ናይ ገዛኣ ሕማም ምሽ ኣለካ፣ ኣብቲ ህዝቢ ኤርትራ ተውፅኦ ኣላ። እዚ እያ ትገብር ዘላ። ብዝኾነ ሰብኣይ ከምኡ ምስ ገበረ ብጣዕሚ ተሓርቕ እሞ ከይዳ ኣብ እንዳ ሕጊ ከይዳ፣ እዚ ሰብኣይ እዚ ከምዚ ገይሩ ዓሚፁሲ ብመዓኮረይ ገይሩኒ፣ ሓጢኣት ኢለኩም እየ፣ ሓጢኣት እያ ኢለኩም እየ፣ ግን ንኽዛረቦ ኣየሕፍረንን እዩ ኣነ። ሓቂ ክዛረብ ክፈቱ መዓት እየ። ብመዓኮረይ ገይሩ ዓሚፁኒ ኢላቶም። እወ፣ እወ፣ ናብ ሕክምና ሰዲዶማ እዛ ሰበይቲ። ኣብ ሕክምና ኺዲ ተመርመሪ ኢሎም ናብ ዶክተር ምስ ሰደድዋ፣ እቲ ዶክተር ሽዑ ወረቐት ጽሒፉ ገለ ናብ ሎየር፣ ናብ ጃጅ ይሰዶ፣ ናብ ጃጅ ሰዲድዎ። ስምዒ ኢልዋ እቲ ጃጅ ማለት እዩ። ንስኺ 99% ብመዓኮርኪ ኢኺ ትግበሪ። እዚ ሰብ እዚ ኸኣ ጌጋ የብሉን፣ ሓደ ጥራሕ ኣይኮነን ከምዚ ገይሩኪ ኢሉ ኬዝ ተኣሲሩ ዝነበረ ሰብ ነጻ ተፈቲሑ ማለት እዩ። ስዲ እያ፣ ራእዩ። ኣዴኻሲ ማዕረ ኣደ ዝኣክልስ ብመዓኮራ 99% ብመዓኮራ ትግበር ኤርትራዊት ኣደ ኣብ ታሪኸይ ኣደ ርእየ ኣይፈልጥን ኣነ። እዚኣ እያ ኸኣ እዛ ሰበይቲ። ሶሪ፣ ኣይትሓዙለይ፣ ክሓልጥ ኢለኩም እየ፣ ግን ሓጢኣት ካብ መልሓሰይ ኣፍርሐንን እዩ ልበይ። ኦልሬዲ ተነሲሐ። ኣነ ሓጢኣት ከፍርሐኒ መዓት እዩ፣ ግን ኣብዚሓቶ እዛ ሰበይቲ እዚኣ። ብጣዕሚ ኣብዚሓቶ። እንተዘይተብዝሖ ሱቕ ምበልኩ ነይረ፣ ኣነ ኣይምተዛረብኩን። ዳትስ ዋይ ኣቐዲመ ዝሕብሮም። ወዲ ሰውራ ሓቢረዮ ኢኹም፣ ቪድዮይ ትከታተሉ ተነይርኩም፣ ወዲ ሰውራ ግደፍ ኢለዮ። ጉድካ ከውጸካ እየ። እዛ ናይ ኩሉ ነገር እዚ ሕጂ ተኣሲሩ ንስኹም ፈሊጥኩሞ ዘለኹም፣ ኣቐዲመ ፈሊጠዮ ኣለኹ ኣነ። ጥራሕ ኣነ እዚ ሓደ ሓደ ሰብ ኣውጺኻ ምዝራብ ስለ ዘይፈቱ እየ። እዛ ሰበይቲ እዚኣ ግን እዚ እዩ ታሪኻ። ማራ ስዲ፣ ረሳሕ፣ ብጸለምቲ፣ መጻወቲ ጸለምቲ፣ ጓላ ከምኡ፣ ደቃ ከምኡ እየን። ህይወት የብላን ኣብ ኣሜሪካ። በቃ መጻወቲ ጸለምቲ እያ። ሕሰብዎ፣ ዶክተር ዝኣክል፣ ዶክተር ዝኣክል ኣብ ሕጊ ብወረቐት 99% ንስኺ ብመዓኮር ክትግበሪ ሰበይቲ ኢኺ ኢልዋ። ንሕና ንፈልጥ፣ ንሕና ንፈልጥ ሳቱም ሰባት። ፑህ፣ ሄይ፣ ከምዚ ሰሚዕኹም ትፈልጡ ኣብ ታሪኽ ኣዴታትና ኣብ ኤርትራ? እዚስ ኣየሕፍርን? ከምዚ ዓይነት ሰበይቲ ኸኣ ኣብ ላይፍ ወፂኣ፣ ኣብ ቪድዮ ወፂኣ፣ ሰብ ኮይና፣ ንኽንደይ ዝመረሮ ህዝቢ፣ ክንደይ ስራሕ በዓል ኤልሳ ጭሮም፣ ኣብ ኣዲኣ እዚኣ መን እያ ናተን ሽም ክተልዕል? መን እያ እዚኣ? ሓንቲ ረሳሕ ጓሓፍ መፃወቲት ጸለምቲ ሰበይቲሲ ንመን እያ? ሱቕ ኢልና እኮ ክንሰትራ ሰበይቲ ኢልና ሱቕ ኢልናያ። ግን ሕጂ መስመራ ስሒታ። መስመራ ዝሰሓተቶ ምኽንያት ከኣ ኤልሳ፣ ቀንዲ ዘሕረቐትኒ ንዓይ፣ ሓንቲ ዘሕረቐትኒ ኤልሳ ጭሮምሲ ብእግዚኣብሄር ከማን ተረጊማስ ሕምምቲ ቆልዓ ኣላታ። ኣሕልፉና ደሓን ናይ ኤልሳ ጭሩም መጋረጃ ሓንሳብ ጽንሓሉ። ሕጅስ ተረዲእኩም? እዚ እቲ ሓቂ ደቂ ዓበይቲ። ኣይትሓዙለይ። It is what it is። እታ ሓቂ ኸኣ እዚኣ እያ። ሕጂ ብዘን ከምዚአን ዓይነት ስድታት ረስሓት ካሊእ ህግደፍ ከኣ ኣምጹለይ። ኣጻርየ መንነተን ክነግረኩም። መብዛሕትኤን ኣንስተን ወዶም ጓሎም ማለት እዩ። እቶም ኣብ ላይፍ ዝወጹ ዘለዉ፣ እቶም ደለይቲ ፍትሒ ዘዋርዱ ገለ ዘለዉ ኩሎም ናይ እከለ ከበሉን እሞ ክነግረኩም። ዘይዛረበሎም ብኸምኡ እዩ። ካብ ዑመር ኣትሒዝኩም ኩልኹም ፖስት ትገብርዎ ገለ እሞ ብጣዕሚ ኢኹም ተገርሙኒ። እዞም ሰባት እዚኦም እንታይ ነበረ? ያ። ያ፣ መስመር ኣለኹ ሓንሳብ። እወ፣ እሞ ተዛረብ፣ ዓው ከብለልካ። ኣብ ላይፍ ዲኻ ክዛረብ ደሊኻ? ኦኬ፣ ዓው ከብለካ። ብዛዕባ ኣሚን እቲ መልእኽትኻ እንታይ እዩ? እንታይ ደኣ? ኣለኻ ዶ? ጽናሕ በል፣ ሓንሳብ፣ ቮሊም ገይረ ኣብ ላይፍ ከእትወካ እየ። ተዛረቦም፣ ሰባት ክሰምዑኻ ኣለዉ። ኤይ፣ ትሰምዓኒ ኣለኻ ድያ? እወ፣ ጽናሕ በል፣ ዓው ከብላ እሞ፣ ንሓደ ኸኣ ኣሎ፣ ብዛዕባ እዛ ሰበይቲ ሲ ክሓውስ ደልየ ኣለኹ ክብል ኣሎ፣ ሓንሳብ። ኦኬ፣ go ahead፣ ተዛረብ፣ ሰምዑኻ ኣለዉ። ብዛዕባ እዛ ሰበይቲ እዚኣስ፣ ኣነ እውን ሰሚዐ ነይረ ብሓደ ሰብ፣ ሓደ ኮሜዲ ማለት እዩ። ግን ኣነ ክምሽ ኣይኣመንኩን ነይረ። ሕጂ ንስኺ ምስ በልኪ ገሪሙኒ። ሓቂ ኢልኪ በቃ። ንሱ እቲ ሓቂ እያ። ያ፣ እሱ እኮ እቲ ሓቂ፣ ግን ዘይተዛረብናሉ ምኽንያት እንታይ መስለካ ዝሓወይ? ሰበይቲ እያ፣ እዚኣስ ዓባይ ሰበይቲ እያ፣ ንኽነኽብራ ክብሪ ምሽ ኣለካ። ግን እዚኣ ኣይኮነን እዋ፣ ጽቡቕ ኣለኺ። ያ፣ ሽም ደለይቲ ፍትሒ እናዘናጠለት እናበለት፣ ገለ፣ ዋ፣ ንነብሳ ሲ መን ምዃና ንሕና ንፈልጣ ኢና፣ ኣብዛ ዓዲ ኣሜሪካ ዘለና ማለት እዩ። እዚኣ ግን ኣብ ሙሉእ ዓለም ዘለዉ ደለይቲ ፍትሒ ሽም ኤልሳ ጭሮም ዶ ገለ ገለ መን እያ? ገሪሙኒ ኣነ ኣብዚ፣ በቃ ንኽዛረብ ወሲነ እምበር ሱቕ እየ መሪጸ ነይረ ኣነ። ናይ ብሓቂ ጽቡቅ ጌርኪ። ሕጂ ኩሉ ሰብ ከ ይፈልጥ። ኣነ ሕጂ ባዕለይ በሪህለይ እምበር ቅድሚ ሕጂ ኣነ ከምዚ ከማኺ ነይረ ማለት ምሽ ኣለኪ እምበር ሕጂ በሪህለይ ኣነ ጽቡቅ ገይሩ ማለት እዩ። ያ፣ እዚ እቲ ሓቂ፣ እዚኣ፣ እዚ እቲ ሓቂ። ከምኣ እያ፣ ከምኡ ዓይነት ሰበይቲ እያ። ብዙሕ፣ ስምዓኒ ኢለኩም እየ እኮ፣ ኣብ ሓደ ነገር ሓንቲ ኣደ ክብሪ ውላዳ፣ ክብሪ ሰብኣያ ከቢራ፣ ኣዴታትና ካብ ሓደ ሰብኣይ እየን ከቢረን ወሊዳ። ኣነ ኣደይ ሓደ ሰብኣይ፣ ካብ ሓደ ሰብኣይ እያ ንኹላህና ወሊዳሃና። ከምኡ ዓይነት ክብርቲ ሰበይቲ ከቢራ ዝኸደት ደቃ ትዕቢ ሰበይቲ መቸም ከምኡ ኢላ ክትዛረብ ኢልኩም ኣይትግምቱን ኢኹም። ከምቲ ንሳ ወፅያ፣ ውይ፣ ውይ፣ ኣታ ኣነስ ንኽሪኣ እውን ክውዳእ ኣይክእልን እየ። እወ፣ ናይ ብሓቂ እያ። ሕጂ እንታይ ድዩ ነቶም ደለይቲ ፍትሒ ምባላ እዩ ዝሕርቐካ እምበር፣ ናይ ባዕላ ካብ ባዕላ ምፈለጠ። እወ፣ ናይ ባዕላ ፐርሰናል ህይወታ እንድዩ። ፐርሰናል ህይወታ ከምኡ ክንሱ ግን እዛ ሰበይቲ እዚኣ ኣፋ ሒዛ ሱቕ ተትብል ወይ ከዓ ደጋፊት ኮይና ከምተን ካልኦት ደገፍቲ ኣፋን እግራን ኣኪባ ብኻሊእ ስራሕ ተትሰርሕ ሽም ደለይቲ ፍትሒ ከይዘንጠለት ንሕና እውን ሽማ ኣይመልዓልናን ኣብዚኣ። ኣነ ኣይመልዓልክዋን ብሓቂ። ያ፣ ያ፣ ናይ ብሓቂ ይገርመኪ። ያ። እሱ እያ እቲ ሓቂ ነግስ ሓወይ። በቃ ካሊእ ተወሳኺ ሓሳብ ዘለካ መሲልኒ እምበር ንሱስ እወ ፈሊጥናዮ ኢና ኩልና። እወ፣ ካልእ የብለይን። ኣነ እዚኣ ተጻሪ ምሻለክ ካብ ቃል ክሰምዓ ኢለ እየ እምበር ያ። ካልእ የብለይን። ያ፣ ሓቂ እዩ፣ ሓቂ እዩ። ቻው በል። ተረዲእኩም? ንብዙሓት ደለይቲ ፍትሒ ዘሰክሐት ሰበይቲ እያ እዚኣ። ንምንታይ ድያ ደለይቲ ፍትሒ ኣሰኪሓ? ኣገዳሲት ከምዚ ፖለቲከኛ ወይ ኣገዳሲ ሰብ ገለ ኣይኮነትን እዚኣ። ወይ ከም ኤርትራዊት መጠን እቲ ደገፍቲ እውን እኮ ሓደ ሓደ ግዜ እኮ እንተስተብሂልኩምሎም ብዘይፍላጥ ዝድግፋ ኣንስቲ ኣለዋ እኮ ስምዒት ሃገር ንሰን ሕማቕ እኮ ይዛረባን እየን። ወይ ደቀይ እሞ እንታይ ክንገብር እንታይ ኮንኩም ገለ ገለ። ሕጂ ሄለን ማሙሻ በሃል ብሰይጣን ዘይደሃል ክፋእ ናይ ክፉእ ሰብ ክፋእ ንምውፃእ ኣነ ወላ ሓንቲ ኣሕፍረንን እዩ። ቁሩብ ዝፈርሓ እንታይ ኣላ መስለኩም? ኣነ ሓጢኣት እፈርሕ እየ። በቃ ከምዚ ካብ ኣፈይ ክወፅእ ከሎ ነገራት ሓሪቐ እየ ዝብሎ ሓጢኣት ከይደ ሶሪ ፎርጊቭ ሚ እግዚኣብሔር ኣቦይ ኣይተሓዘለይ ገለ እብል እየ ኣነ። ሓጢኣት ጥራሕ እያ ተፍርሐኒ ገለ መለ እምበር። ኣታ ኣነስ እዛ ምድዋል ተትገድፍዋ ሓንሳብ። ሄሎ። ሄሎ። ኣይ ሆፕ ውይ፣ ታገበር፣ ያ፣ ይርድኣኒ፣ ኣጆኹም፣ በቃ፣ እንታይ ኣሎ፣ ኣብ ቃልሲ ከምዚኤን ዝበላ መንሽሮ እናጸጋዕኻ ክትከይድ ኣለካ። ተረዲእኩም? ብጣዕሚ፣ በቃ፣ ኣነ እንታይ እሞ ክብለካ እየ? ከማነይ ኣነ ናታ ነገራት ንኽዛረብ ዘይደለኹ ኤርትራዊት ስለ ዝኾነት፣ ምሻሎ? ኣብ ኤርትራዊት ኣደ፣ ብፍላይ ከኣ ኤርትራዊት ኣደ። እወ፣ ሃ። መስመር ከም ዘለኹ ርኢኻኒ ዶ? ላይፍ ከም ዘለኹ። ያ። እወ። እወ ሓቂ እዩ። እንቱም ሰባት ኣነ ኢለኩም እየ ናይ ሓሶት ኢንፎርሜሽን። እወ፣ ጽንሒ እባ ኩሉ ሰብ ድውል ኢለኩም እየ እኮ። ሓንሳብ እሞ። ያ ሓቂ፣ ኤኒወ ተኸታተል፣ ኣይትደውሉለይ በጃኹም። ጽናሕ። እወ። ኦ፣ ሄኖክ፣ ያ፣ ሄኖክ እቲ ደላይ ፍትሒ። ኔው በሎም፣ ኣነ እኮ ምኽንያቱ እኮ እንታይ ድዩ መስለካ፣ እታ ሽሙ እዩ ከምዚ ብዙሕ ስለ ዘብዝሖ። እውያት ኣይትደውሉ። በስመ ኣብ። ግን ኣብዚኣ ሓንሳብ። ዑመር፣ ዑመር፣ ዑመር ትብሉ ኣለኹም። ናይ ዑመር እንታይ መስለኩም? ኣነ ብዛዕባ ዑመር ክዛረብ ኣይደልን። ምኽንያቱ ኣነን ዑመርን ኣብ ካምፕ ብዙሕ፣ ኦኬ፣ እንታይ መስለኩም? ኣነን ዑመርን ብሓንሳብ 2 ዓመት ገለ ኣብ ሬፊጂ ነርና ብሓንሳብ። ሕጂ ዑመር ምስኪናይ ሓሚሙ ነይሩ እዩ። ከምዚ ከይዳቶ ርእሱ ገለ፣ በዓል ህይወት ዓባይ ሓፍተይ ኣላ ገለ ንሰን እየን ቴከር ዝገብሮ። ኣብ ገዛና በልዕ ሰቲ፣ ብዙሕ በቃ ይፈርሕ ነይሩ። ለይቲ ሒዝናዮ፣ ዳርጋ ሽቓቕ ከማን ሄለን ፈሪሐ ንዕናያ ሽንኒ ኢሉ ዝወስዶ ዝነበርኩ ሰብ እዩ ዑመር ማለት እዩ። ፈሪሑ ለይቲ ክወፅእ ፈሪሑ ኣብ ሬፊጂ፣ በጃኺ ፈሪሐ ክሸይና ኣይከኣልኩን ኢሉ ኣብቲ በረኻ ወሲደ የሽኖ ዝነበርኩ ሰብ እዩ ዑመር። ሕጂ ብዛዕባ ዑመር ኣብዚኣ ተዛሪበ ንባዕለይ መሕሰሪ እየ እዩ ነው። ዑመር መን እዩ? ዑመር ሲ ንዳዲኡ ከማን ዘየኽበረ ትግራወይቲ ክንሳ ኣዲኡ ትግራወይቲ እያ፣ ጓል እንትጮ እያ። ተጋሩ እወ እሞ ሕሰቦ እንዶ ነዲኡ ዘየኽበረ ሰብ፣ ነዲኡ ዘየኽበረ ሰብ እስቲ ከመይ ኢልካ ኢኻ ንስኻ ሕጂ ካብ ዑመር ንስኻ ክብሪ ጽቡቕ ኣይኮነን ገለ ክትብሉ ከለኹም ብጣዕሚ እየ ዝሓርቕ። ተረዲእኩም? ዑመር ምሳይ ነይሩ ብሓንሳብ። ዑመር ኢልኩም እኮ ንኽበልዕ እየ ኣነ፣ ንኽበልዕ እየ፣ ገንዘብ ይእትየ ብዩቱብ ንኽበልዕ ኢልኩም እዩ። ባዕሉ እኮ ኣግሂዱ መሊስልኩም እዩ ዑመር። ዑመር ከኣ ኢልኒ፣ ብቐዳማይ እንታይ ድዩ ገይሩ መስለኩም? ደዊሉ ሓደ ሓውና ኣብ ግሩፕ እቲናስ፣ ስምዒ እንዶ ብኸምዚ ኣሕዋት ኢና ንሕና፣ በቃ፣ ኣሕዋት ንኹን፣ ግን ብላይፍ ሲ ንጸራረፍ፣ ኣብ ላይፍ ንጸራረፍ፣ ፌመስ ይኸውን ደልዩ። ሕጂ ኣነ ሽሙ ከልዕሎ እሞ፣ እወ፣ ኣብ ላይፍ ኣነ ንስኽንስ ኣብ ላይፍ ጽረፍኒ፣ ሽመይ ደኣ ንምንታይ ኢኺ ዘይተልዕልኒ፣ እዚ ኩሉ እናጸረፍኩኺ ኢልኒ። ዋ፣ ስማዕ እንዶ ዑመር፣ እወ፣ ስማዕ እንዶ ዑመር ኢለዮ። ኣነ እኮ ፈልጠካ እየ ዑመር፣ ጽቡቅ ገይረ እየ ዝፈልጠካ። ስለምንታይ ሽምካ ከልዕለካ ገለ ኢለዮ። ኣብቲ ላይፍስ ኣቦኺ ከምዚ ኦሮሞ እንድዩ። ዋ፣ ስማዕ፣ ኣዴኻ ትግራወይቲ እንድያ። ንምንታይ ኣነ እኮ ኦሮሞ ኣይጸረፍኩን ኢለዮ። ኣቦይ እኮ ኦሮሞ ኣይጸረፍኩ ገለ፣ እስኻ ግን ትግራወይቲ ማህጸን ወሊዳትካ ክንሳ ተጋሩ ክትጸርፍ ትውዕል ኣለኻ። እስኻ ኢኻ ክብሪ መንነትካ ዘንጠልካ እምበር፣ ኣነ ኤርትራዊት ማህጸን ወሊዳትኒ፣ ኤርትራውያን ኣኽቢረ፣ ሃገረይ ኣኽቢረ፣ ህዝበይ ኣኽቢረ እኸይድ ኣለኹ። እስኻ ግን ካብ ማህጸን ትግራይ ወጺኻ፣ ኣኮታትካ ተጋሩ፣ ኣሞታትካ ሓትነታቱ ተጋሩ፣ ኣብ ዓዲግራት ገለስ ሓትነታቱ ኣሎ ዑመር ይኸደን ነይሩ እዩ ክበጽሐን። ኣብ እንትጫ ሓትነታቱ ኣሎ፣ ሽረ ትግራዋይ ዑመር ኣዲኡ። ሕጂ ንትጋሩ ጥራሕ ኢኻ ትጸርፍ። ንምንታይ ዑመርስ ንምንታይ ኢኻ ክብሪ ትጽበ? ክነግረካ እስከ። ነዲኡ ዘየኽበረ ሰብ፣ ንንዳዲኡ ዘየኽበረ ሰብስ ንዓኻ ክብረካ ትጽበ ተኾንካ፣ ዳስ ብጣዕሚ በቃ ኣይተልዕልዎ። ንዑመር፣ ንዛ ሰበይቲ ገለ በጃኹም ኣይተልዕልዎም። ወላ ሽመይ ድሌቱ ይጸያይቁ። ዑመር ኣይፈልጠንን፣ ንዓይ ኣብታ ካምፕ ኢና ንፈለጥ። ኣነ ካብ ሰንዓፈ ኣትየ፣ ንሱ ካብ ጾሮና ኣትዩ። ኣበይ ንራኸብ? እዋ፣ ሕጂ ሓደ መዓልቲ ተዛሪብ ነይሩ። ብዛዕባ ተስፋጽዮን ገለ ገለ። ተስፋጽዮን ሕጂ ተወፂኡ ተይንኩም። ተስፋጽዮን ወዲ ሓትኖ እንዲ። ተጋሩ ንዑመር ይቐርብዎ ካብ ኩልና። እንዳዲ እዩ ትግራይ። ተረዲእኩም? ሕጂ ኢለኩም እየ እኮ ትማሊ ኣብ ላይፍ ኣትየ ከለኹም ተሰሚዕኩም፣ እቶም ዓጋመ፣ ዓጋመ፣ ዓጋመ ዝብሉ መብዛሕትኦም ወይ ኣዲኦም ወይ ኣቦኦም ዓጋመ ዝኾኑ እዮም። ብኮኦም ክሓብኡ ዓጋመ፣ ዓጋመ፣ ዓጋመ ዝብሉ ኢለኩም እየ ኣነ። ሕጂ፣ ተስፋጽዮን ያ። እዎ፣ ጽቡቅ ኣለኺ። ተስፋጽዮን ሕጂ ሓደ መዓልቲ ሲ ኣብ ዓለም ሲ፣ ኣብ ዓለም ዝሓሰሩ ተጋሩ እዮም። ዋ፣ ብዛዕባ እንታይ ይዛረብ ኣሎ? ስምዓኒ፣ ንበዓል ዑመር፣ ንበዓል ገለመለ ኩሎም ተጋሩ ኣለዎም። ስምዓኒ፣ እቶም ተጋሩ ናይ ዓድና እዮም ሰላም ከሊኦምና እኮ ኢለኩም ኣነ። ደጋጊመ ዝዛረባ ዘረባ ኣይተስተውላላን እምበር፣ እቶም ናይ ብሓቂ ኣብ ዓዶም ዘለዉ ተጋሩ ዓዶም መንነቶም ክብሮም ሒዞም ሱቕ ኢሎም ኣለዉ። እቶም ብኮኦም ክሓብኡ ኣዴዋይ ገለ ንሶም እዮም ንዓና ኣብ ሰላም ከሊኦምና። ናቶም ብኮ ክሓብኡ፣ ንዓና ተኣሽሙ ይብሉና ኣለዉ። ኢለየ ዑመር ብቐዳማይ ምስ ጀመረለይ፣ ስማዕ እንዶ ዑመር፣ ኣዴኻ እንትጮ ክብሎን ካብ ኦንላይን ክዓጽወንን ሓደ ኮይና ከይዛረብ ማለት እዩ። ስለዚ ይፈልጠኒ እዩ ንዓይ ባህርያተይ ዑመር ጽቡቅ ገይሩ። ክፈርሐኒ መዓት እኮ ነይሩ። ዘይ ሕጂ ኣሜሪካ ዓዲ ሕጊ ገለ መለ ፈልጣ እዩ። ፕሮቤሽን፣ ሰብ ሃሪመ ተኣሲረ ነይረ ገለ ሕጂ ይፈልጣ እዩ ከይደ ከም ዘይሃርሞ። ንሕጂ ደሓን ዕድል ሃብዎ እምበር ፈልጠኒ እዩ። ድንን ቀኒዑ ይርእየኒ ነይሩ ዑመር ንዓይ። ከምዚኣ ምስ በለ እዩ ነይሩ። ሕጂ ዓዲ ሕጊ ኣትያ ኩላ ሰብ ቆምሽጢ ሰብኣይ ትኸውን ኣላ። እንታይ ክንገብራ ኢልካና ኢኻ ወደይ? ኤፊ ምሽሙሻት እንዳሎም ሄላ ሓብቲ፣ ብሓቂ ሄላ ሓብቲ፣ በቃ ክገድፈካ ሕጂ። ሕራይ ሰበይ፣ ብኦም ግን ብዙሕ ኣይትዛረቡ፣ ኣይትገደስሎም። ንዑመር ኢልካ፣ ንዛ ሰበይቲ ኢልካ፣ እዞም ኦኬ ሰበይ፣ ሰላም ይብለኩም ኣሎ ሰመይ። ኦኦ፣ ናብ ዑመር ኣስጊሮማ ጉድ። ዑመር በልዐና፣ ሕጂ ኸኣ በልዐና። ገንዘብ መእተዊ ረኺቡ ሕጂ ዩቱብ ክመልኣ እዩ ዑመር። ኤኒወይ፣ ዑመር ሓወይ፣ I love you። ተላዒልካ እቲ ሓቂ፣ ሓቂ ምዝራብ ከም ዝፈቱ ትፈልጠኒ ኢኻ። ንስኻ ኸኣ ከም ትሕሱ ነብስኻ ጸቢቕካ ትፈልጣ እንዲኻ። ንፋለጥ እንዲና ኣነ ንስኻ ንዑመረይ፣ ንቶም ካልኦት ደኣ ተጻወተሎም እምበር። ኤኒወይ፣ ሰብ ከምዚ እዩ እቲ ሓቂ። ሄለን ከመይ መስለኩም? ሓሶት ኣይትፈቱን እያ። እቲ ሓቂ ከውጽኦ ከለኹ ኸኣ መስመር ህርም፣ ህርም፣ ህርም ስለ ዘብላ እያ ኣነ ሰብ ዘየልዕል። ምኽንያቱ ገሊኦም ከይሕነቑ፣ ባሕሪ ከይጥሕሉ ገለ ፈርሕ እየ ኣነ። ምኽንያቱ ካብዛ መልሓስ እዚኣ ሓሶት ወጺኣ ኣይትፈልጥን። That's it። ሓቂ ተዛሪብካ ኣብ መንገዲ ባቡር ለጥ። ተረዲእኩም? ግርም።